ስለ ህላውነትካ ተመስገን እግዚኣብሔር። ኣብ ማእከልና ስለ ዘለኻ ተመስገን እግዚኣብሔር። ብስምካ ተኣኪብና ኣለና። ብስምካ ዝተኣከበ ህዝቢ ኸዓ እስኻ እግዚኣብሔር ምስኡ ስለ ዝኾንካ፣ ክልተ ወይ ሰለስተ ብስመይ ኣብ ዝተኣከብሉ ኣነ ኣብኡ ኣብ ማእከሎም ኣለኹ ስለ ዝበልካ፣ ሎሚ ኣብ ማእከልና ስለ ዘለኻ ተመስገን እግዚኣብሔር። ህላውነትካ እዩ ሚስጢር ዓወትና። ህላውነትካ እግዚኣብሔር ሚስጢር ሓይልና። ህላውነትካ እዩ ሚስጢር ኣኼባና። ጎይታ፣ ኣብዚ ኣብ ማእከልና ስለ ዘለኻ ተመስገን እግዚኣብሔር። ከም ዘለናዮ ስለ ዘይንወፅእ እግዚኣብሔር፣ እንሆ እንዳ ተሰኪሙ እግዚኣብሔር ብብኽያት ከም ዝወፍር እግዚኣብሔር፣ ዳሕራይ ግን ብእልልታ ከም ዝምለስ እግዚኣብሔር፣ ዘርኢ ተሸኪሙ ብእልልታ ከም ዝምለስ ሓረስታይ፣ ሎሚ ብኢየሱስ ክርስቶስ ስም እግዚኣብሔር ከም ዘለናዮ ክንወፅእ ስለ ዘይተሓድገና ተመስገን እግዚኣብሔር። ነዚ ቦታ ንረክቦ ኣለና ንዓኻ፣ ነዚ ግዜ ንዓኻ ንረክቦ ኣለና። ብኢየሱስ ክርስቶስ ስም እግዚኣብሔር ነዚ ጉባኤና ፍጹም ለውጢ ከተምጻሉ እግዚኣብሔር፣ ብህላውነትካ እግዚኣብሔር ነዚ ቦታ እዚ ክትመልኦ እንደገና እግዚኣብሔር ንዕድመካ ኣለና። ጎይታ፣ እንሆ ንስኻ እንተለኻ ድማ ኩሉ ስለ ዘሎ ተመስገን። ብቃልካ ተዛረበና፣ ቃልካን መንፈስ ቃልካን ኣብ ማእኸልና ይፍሰስ። ንስኻ ኣይትከልከል፣ ክብሪ ዝግባኣካ ንስኻ ኢኻ። ክብሪ ንበካ ኣለና በተፍቅሮ ወድኻ ስም የሱስ፣ ኣሜን። ክብሪ ንኣምላኽ ይኹን። ጎይታ ይባረኩም። እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ተኺልና ናብቲ ቃል ጎይታ ዝምህረና ክንመሃር ኢና ማለት እዩ። እታ ሎማዓንቲ ኣርእስቲ ሂበያ ዘለኹ ንዓሚቕ መንፈሳውነት ህይወትካ ምቕባጽ ዝብል ነገር ኣብ ልበይ እግዚኣብሔር ስለ ዘቐመጦ ንዕኡ ከካፍለኩም እየ። ብፍላይ ምስዚ ዝቐነናዮን ሎማዓንቲ እውን ተኣኪብናሉ ዘለና ንኣምልኾ እዩ። ነገር ግን እንገብሮ ነገር ንዕኡ ዝምልከት ንእሽተይ እውን ክትንክፍ ኸውን እየ። እና ሽዑ ኢየሱስ ንደቂ መዛሙርቱ በሎም እብል፣ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸዓ ክረኽባ እዩ እሞ፣ ክስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ ኣልዒሉ ይስዓበኒ። ክደግሞ እየ። ሽዑ ኢየሱስ ንደቂ መዛሙርቱ በሎም፣ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸዓ ክረኽባ እዩ እሞ፣ ክስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ ኣልዒሉ ይስዓበኒ ኢሉ። እዚ ክፍሊ እዚ ኣብ ማቴዎስ 16 ንረኽቦ። ቅድሚኡ ጎይታ ክዛረቦም ከሎ እንታይ ኢልዎም? ንደቂ መዛሙርቱ ቅድም እንታይ ይብሉኒ ኢሉ ምስ ሓተቶም፣ ገሊኦም ዮሃንስ መጥመቕ ይብሉኻ፣ ገሊኦም ኤርምያስ ይብሉኻ፣ ገሊኦም እውን ሓደ ካብ ነቢያት እዮም ዝብሉኻ ምስ በልዎ፣ ንሱ ድማ ከምዚ ኢሉ ሓቲትዎም፣ ንስኻትኩም ከ መን ትብሉኒ ኢልዎም። ደሓር ጴጥሮስ ቀልጢፉ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ። ደሓር ንሱ ድማ ክርስቶስ ምዃኑ ነጊርዎም፣ ንሓደ ግን ከይነግሩ ኣሕሚሙ ተዛሪብዎም። ሽዑ ጽንሕ ኢሉ እንታይ ክብሎም ጀሚሩ? ኩሉ ስለ ዝነገሮም ክርስቶስ ምዃኑ ዕላማ መምጽኢኡ ክነግሮም ጀሚሩ። ወዲ ሰብ ክስቀል እዩ። ንወዲ ሰብ ኣህዛብ ከላግጹሉ እዮም፣ ጡፍ ክብሉሉ እዮም፣ ክሰቕልዎ እዮም፣ ክመውት እዩ ክብሎም ከሎ፣ እቲ ዕላማ ምስ ነገሮም፣ ንሳቶም ድማ ብኣእምሮ ምቹእ ስለ ዘይኮነ፣ እንታይ ኢሎሞ? ጴጥሮስ ብፍላይ እንታይ ኢልዎ? ቀሪቡ፣ ዋ፣ እዚስ ካባኻ የርሕቆ ኢሉ ክገንሖ ጀሚሩ። ከምኡስ ባይ ቅጥመካ ንኸውን እናበለ ክገንሖ ምስ ጀመረ፣ ጎይታ ዝበሎ እንታይ እዩ? ንስኻ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ። ሰይጣን ካባይ ረሓቕ ምስ በሎ፣ ኣብኣ ከላ ቀጺሉ ዝበሎ እንታይ ሽዑ? ከምዚ ኢልዎም ንኹሎም፣ ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንተ ዘጥፍኣ ኸዓ ክረኽባ እዩ እሞ፣ ክስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ ኣልዒሉ ይስዓበኒ ኢልዎም። እቲ ዝገርም፣ የሱስ ክርስቶስ ፍሉይ ዝገብሮ እንታይ እዩ? ንኽስዕብዎስ ኣብ ቅድሚኦም ዘሎ መስቀል ኣርእይዎም። ንኽስዕብዎ ከታልሎም ከሎ ኣይንሪኦን ኢና። ንኽስዕብዎ ንሱ ካልእ ካልእ ገይሩ ብህይወት ክትነብሩ ኢኹም እዚ እናበለ ክጥብሮም ከሎ ኣይንሪኦን ኢና። ነገር ግን የሱስ ክርስቶስ እንታይ ይብሎም ኣሎ? እቲ ምእንታይ ኢሉ ህይወቱ ዘሕልፋ ንሱ ክረኽባ እዩ። ክስዕበኒ ዝብል እንተ ደኣ ኣሎ ኮይኑ መስቀሉ የልዕል፣ ህይወቱ ድማ ይቕበጽ ኢሉ። እስኪ ሎሚ ኣብ ነፍሲ ወከፍና ብፍላይ እዚ ዘለናዮ ሃገር ህይወትካ ንኽትቀብጽ ወይ ድማ ቀቢጸ ዝኾነ ህይወት ከምቲ የሱስ ክርስቶስ ዝጸውዓና፣ ጎይታ ዝጸውዓና እንታይ ተራኢልና? ህይወቱ ቀቢጹ ይስዓበኒ ኢሉ ጎይታ። ነገር ግን ኣብዚ ሎሚ ዘለናዮ ዘመን ክንሪኦ ከለና ግን ህይወትና ንምቕባጽ ወይ ድማ ንወንጌል ከምቲ ዝግብኦ ከይንኸውን ምናልባት ኣብ ዓለም ዘሎ ምቾትን ተድላን የታልለና ከይህሉ፣ ምናልባት ናህና እንብሎ ነገር እንድዒ ነገር እናኣከብና ንጽባሕ እናበልና ከምዞም ኣህዛብ ኣብ ዘለናዮ ዓለም ትፈልጡ ኢኹም፣ ማቴሪያሊስቲክ ዝኾነ ዓለም ኢና ንነብር ዘለናዮ። ብፍላይ ዓለም ገንዘብ፣ ሰብ ብገንዘብ እዚ ክገብር እዚ ክገብር እናበለ ዝነብረሉ ዘለና ዓለም እዩ። እና ከይተረዳኣና ኣብቲ ሕብረተሰብ ምስ ኣተና መጽሓፍ ቅዱስ እንታይ ይብል? ሕማቕ ዕርክነት ንጽቡቕ ልማድ የጥፍኦ ይብለና። ወይ ድማ ሓደ ሰብ ኣብ ሓደ ከባቢ እንድሕር ተቐሚጡ ናይቲ ከባቢ ባህሊ እናወረሰ እናወረሰ ይኸይድ። እምበኣር ዝገርመኩም ዘለናዮ ምዕራብ ሃገር ማቴሪያሊስቲክ ዝኾነ ዓለም እዩ። ስለዚ ከይተረዳኣና ንሕና ከዓ በዚ ናይ ማቴሪያሊስቲክ ዝኾነ ኣእምሮ ኮራፕት እናኾንና፣ ኮራፕት እናኾንና የሱስ ክርስቶስ ንደቂ መዛሙርቱ ዝብሎም ዘሎ እንታይ ይመስለኩም? ክስዕበኒ ዝፈቱ እንተሎ፣ ክርስትያን ማለት ሰዓቢ ክርስቶስ ማለት እዩ። ክርስትያን ክኸውን ዝደሊ ሰብ ህይወቱ ክቐብጽ ይግብኦ፣ መስቀሉ ከልዕል ይግብኦ። መስቀል ምልዓል ማለት ኣብ ጸጽባሕ ክመውት ማለት እዩ። የሱስ ጳውሎስ እንታይ ኢሉ? ንሕና ግና ኢሉ ደገና እኳ እንተበስበሰ ውሽጥና ኣብ ጸጽባሕ ይሕደስ። ብኻልእ ኣዘራርባ ኣብ ብደገ ኩሉ መዓልቲ መከራ፣ ባዕሉ ክዛረብ ከሎ ጳውሎስ 2 ቆሮንቶስ ምዕራፍ 11፣ ኩሉ ሻዕ ይወቕዑና፣ ካብ ደቂ ሃገር ብፍርሃት፣ ካብ ኣሕዋት ሓሶት ብፍርሃት፣ በዚ ተወቕዓና፣ በዚ ብመርከብ ከም ዝኾንኩ፣ ከምዚ እናበለ መከርኡ ክጠቅስ ከሎ፣ ዝገርመኩም ወንጌል ከመይ ዓይነት መከራ ከም ዘለዎ ኣብዚ ምድሪ፣ ነገር ግን ዕሙቕ ዝበለ መንፈሳውነት ክንለማመድ እንድሕር ደሊና፣ ሓደ ክርስትያን ናብቲ ዕሙቕ ዝበለ መንፈሳውነት ክለማመድ እንድሕር ደልዩ፣ እምበኣር ኣብ ዘለናዮ ሃገር፣ ኣብ ህይወትና ይኹን ኣብ ዘለናዮ ሃገራት ይኹን እግዚኣብሄር ከይሰርሕ ከልኪልዎ ዘሎ ቀንዲ መጽሓፍ ቅዱስ ጎይታ ዝመሃረና ሰልፍለስ ክንከውን እዩ። ነገር ግን እዚ ዘለናዮ ሃገር ከይተረዳኣና ሰልፍሽ ገይርና። ሕጂ ሰልፍለስ እንታይ ማለት እዩ? ንገዛእ ርእስና ዘይንነብር፣ ብዛዕባ ገዛእ ርእስና ዘይኮነስ ካብ ንርእስና ንኻልኦት ከነቐድም እዩ ጎይታ ምሂርና። ካብ ንርእስና ንኣምላኽ ከነቐድም እዩ ምሂርና። ነገር ግን ዘለናዮ ሃገር ናብ ገዛእ ርእስና ክንጥምት፣ ብዛዕባ ገዛእ ርእስና ክንሓስብ፣ ኩሉ ነገር ብዛዕባና ክኸውን ኢና ንደልዮ። ኩሉ ነገር፣ ዝኾነ ነገር ክለዓል ከሎ ብዛዕባና ክኾን ኣይግብኦን እዩ፣ ብዛዕባ ጎይታ እዩ ክኸውን ዝግብኦ። ኣሕዋተይ እንታይ ይመስለኩም? ከይተረዳኣና ዘለናዮ ከባቢ፣ እቲ ኩነታት ብምሉኡ ኩሉ ነገር ብዛዕባና ጥራይ ክኸውን፣ ጎይታ ግን እንታይ ኢልና መስለኩም? ክስዕበኒ ዝደሊ እንተ ደኣ ኣሎ፣ ክርስትያን ክኸውን፣ ነፍሱ ይቕበጽ፣ መስቀሉ የልዕል፣ ይስዓበኒ። እንታይ ማለት እዩ? ንሞት እዩ ዝጓዓዝ ማለት እዩ። መገዲ ሞት እዩ ዝጓዓዝ፣ ብርባርባ ድነ ሞት ይጓዓዝ፣ ከይፈርሀ ግን ይመላለስ። ምናልባት እዚ ክፍሊ እዚ ጎይታ ክዛረቦም ከሎ ዳሕራይ እውን ዝብሎም እንታይ እዩ? እምበኣር ልክዕ ወተሃደር ከም ዝነብሮ፣ ወተሃደር ዝብል ወይ ከዓ ኣብ ትግርኛና ዓቀይታይ ዝብል ወይ እውን ሎሚ ብተመክሮ ናይ ትግርኛ ከዓ ተጋደልቲ ዝበሃል፣ ተጋዳላይ ዝበሃል፣ ናይ ተጋዳላይ ናብራ ወይ ድማ ናይ ወተሃደር ናብራ ክንነብር ከም ዝግብኣና ወይ ድማ ወተሃደር ሓደ ባህሪኡ እንታይ እንተ ደኣ ኢልና፣ ሓደ ወተሃደር እንታይ ይገብር መስለኩም? ኩሉ ግዜ ወተሃደር ክመውት ከም ዝኽእል፣ ካብ ገዝኡ ክወጽእ ከሎ ነቲ ዕላምኡ ቀቢጹ ብዛዕባ ዕላምኡ ከም ዝነብር፣ ኣብ መገዲ እንታይ ከም ዝረኽቦ ከም ዘይፈልጥ ኩላህና ብተመክሮ ንፈልጦ ወይ ድማ ብሓሳብ እንፈልጦ ነገር እዩ። እምበኣር መጽሓፍ ቅዱስ ልክዕ ነዚ ዝመስል፣ ምናልባት ምስኡ ከተሓሕዞ ዝፈተንኩ 2 ጢሞቴዎስ ዘሎ ክፍሊ ምዕራፍ 4 ከም በልኩም ከምዚ ኢልዎም፣ ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮንካ መከራ ጽገብ። ዓቀይታይ ናይ ኲናት ከይዱስ ነቲ ዝዕቀዮ ምእንቲ ከስምሮ ኢሉ ብናይ መነባብሮ ዝጠላለፍ የልቦን። ከምኡውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን ኢሉ። ሕጂ እምበኣር እዚ ክፍሊ እዚ ምናልባት ኣብ ፕሮጀክተር ኣቕሪበ ኢለኪ ነይረ፣ ዓወት ኣይገበርክዮን ትኾኒ። እሺ፣ ምናልባት እዚ ክፍሊ እዚ ከም ንፉዕ ዓቀይታይ ወይ ድማ ወተሃደር ብወተሃደሩ ንፉዕ ወተሃደር ኮይንካ፣ ናይ የሱስ ክርስቶስ ዓቀይታይ ኮይንካ ምሳይ መከራ ጽገብ ኢሉ። ሽዑ ዓቀይታይ ናብ ኲናት ከይዱስ ነቲ ዘዕቅዮ ምእንቲ ከስምሮ ኢሉ ብናይ መነባብሮ ዝጠላለፍ የልቦን። ሕጂ ሓደ ዓቀይታይ እንታይ እዩ? ክኸይድ ከሎ ናብ ውግእ ብዛዕባ እቲ ውግእ እዩ ዝሓስብ። ሓደ ወተሃደር ኣብቲ ውትድርና ኮይኑ፣ ኣብቲ ውግእ ኮይኑ ብዛዕባ ናብራ ክሓስብ እንድሕር ጀሚሩ፣ በቲ ዝሓስቦ ዘሎ ተሳሒቡ ምናልባት ካብቲ ሓሳብ ወፂኡ እንታይ ክገብር ይኽእል እዩ? ክወድቕ ይኽእል እዩ፣ ወይ ድማ ብሰንኪ እቲ ሓሳብ ክስረቕ ይኽእል እዩ። ስለዚ ዓቀይታይ እንታይ እዩ ዝገብር እንድሕር ኢልና፣ ኣብቲ ውግእ እንድሕር ኣሎ ኮይኑ፣ ብህይወት ተሎ ኮይኑ፣ ነቲ ዕላምኡ እንተሞተ እውን ነቲ ዓላምኡ እዩ ዝነብር። እምበኣር ብናይ መነባብሮ ዝጠላለፍ የልቦን። ልክዕ ከምታ ጎይታ ዝበላ፣ ህይወቱ ቀቢጹ መስቀሉ ኣልዒሉ ዝስዕብ ሰብ፣ ከምቲ ዓቀይታይ፣ ከምቲ ወተሃደር፣ ከምኡ ልክዕ ዓላምኡ ሒዙ ኣብ ግንባር ድዩ ኣብ ድፋዕ ኮፍ ከም ዝብል፣ ከምኡ ናብራ እዩ ክነብር ተጸዊዑ ማለት እዩ። እምበኣር ኣነ ንስኻትኩምን ምናልባት ክርስትና እናጸናሕና ክሪኦ ከለኹ፣ ክርስትና ክሪኦ ከለኹ፣ ብፍላይ ክሓስቦ ከለኹ፣ ከሰንትኖ ከለኹ፣ እንታይ ይሓስብ? ምናልባት ክርስትና እቲ የሱስ ክርስቶስ ዝሰበኸልና ወንጌል፣ የሱስ ክርስቶስ ዘምጽኦ ወንጌል እንታይ እንተ ደኣ ኢልና፣ ህይወቱ ይቕበጽ ይስዓበኒ ዝብል እዩ። ምስኡ ድማ እንታይ ኢሉ? ምሳይ መከራ ይጽገብ ኢልዎ ጳውሎስ። እንታይ ማለት እዩ? እዚ መስቀል እዚ እንታይ ኣለዎ ምስኡ? መስቀል ማለት መከራ ማለት እዩ። ምስኡ እንታይ ኣለዎ? እቲ ከድሕና ዝደሊ ከጥፍኣ እዩ። ነገር ግን እቲ ዘጥፍኣ ምእንታይ ግን ክረኽባ እዩ ምስ በለ፣ ሽዑ እንታይ ኢሉ? ህይወቱ ቀቢጹ ዝብል፣ ልክዕ ከምቲ ዓቀይታይ ህይወቱ ቀቢጹ ክመላለስ ከም ዝግብኦ፣ ብስደት ድዩ ብመከራ ድዩ ብዝሓለፈ እንተሓለፈ፣ ጎይታ ካብቲ ዝበሎ ቃል ከም ዘለዎ ዝመላለሰሉ እዩ። ምናልባት ከምቲ ትማሊ ዝተምሃርናዮ ሕስብ ከብሎ ከለኹ፣ እዚ ንግበር፣ እዚ ንግበር ክንበሃሃል ከለና፣ ኣብ ኣእምሮና ዝመጸና እንታይ እዩ? ብዙሕ ነገር ንሓስብ ኢና ኩላህና። ነገር ግን ጎይታ ክዝክሮ ከለኹ፣ ሓደ መዓልቲ ጎይታ ከምዚ ኢልዎም፣ ካባኻትኩም ካባይ ነብኡ ወይ ነዲኡ ዘፍቅር እንታይ ይገብር ኢልዎም? ንዓይ ኣይበቅዕን ኢልዎም። እዚ ከም ቃል ንፈልጦ ኢና። እዚ ከም ቃል ክዝረብ ከሎ ንፈልጦ ኢና። ኣብ ፕራክቲካሊ ክንመጽእ ከለና ግን ከመይና ካልእ ሕቶ እዩ ማለት እዩ። መጽሓፍ ቅዱስ ግን ካብ ንዓይ ነብኡ ወይ ነዲኡ ዘፍቅር ንዓይ ኣይበቅዕን እዩ። እምበኣር ክልተ ነገር ይገሊጽ ዘሎ። ቀዳማይ ነገር ልዕሊ ኩሉ ቀዳማይ ክሪኦ ጎይታ ምሂርና፣ እቲ ካልኣይ ድማ ልዕሊ ኩሉ ኸዓ ህይወትና ክንቀብጽ ስለ ስሙ ድማ ምሂርና። እምበኣር ናይ ወተሃደራት ናብራ ክንነብር፣ ከምቲ ሓደ ወተሃደር ንዓላምኡ ዝነብር፣ ስደት ድዩ ዝመጽእ፣ መከራ ድዩ ዝመጽእ፣ ሓሜት ድዩ ዝመጽእ፣ ጽልኢ ድዩ ዝመጽእ፣ ስለ ስም የሱስ ክርስቶስ ዝመጽእ ብምሉኡ ጥሒስና ክንሓልፎ፣ ወይ ድማ ብዛዕባኡ ዝመጸና ኣብ ሓሳብና ዝመጽእ ብምሉኡ ክንሓልፎ እዩ ዓላምኡ። ምናልባት ኣሕዋተይ፣ ከምቲ ዝበልኩኹም ዝሓዝናዮ ወንጌል፣ ወንጌልና ወንጌል በረኸት እዩ። ወንጌልና ወንጌል ሰላም እዩ። ወንጌልና ወንጌል ሓይሊ እዩ። ነገር ግን ህይወትካ ምቕባጽ ኣለዎ። እቲ ካልኣይ ፔጅ ናይ ምቕባጽ ናይ ወንጌል እንታይ ይመስለኩም? እቲ ሓደ በረኸት እዩ፣ እቲ ሓደ ድማ ህይወትካ ቀቢጽካ ልዕሊ ኩሉ ንጎይታ እናረኣኻ እትጓዓዘሉ መገዲ እዩ። እምበኣር ዝገርመኩም ኩሉ መዓልቲ ፍሬና ከመይ ኣሎ ኢለ ይሓስብ ነይረ። ምናልባት ሎሚ እዚ እንመሃሮ ትምህርቲ፣ እዚ እንገብሮ ነገር ኣብ ቤተ ክርስቲያን በብእዋኑ ትምህርቲ ኮነ ሓሳብ ኮነ ብምሉኡ እንታይ ዓይነት ነገር የፍሪ ኣሎ? ኣብ ህይወትና እንታይ የፍሪ ኣሎ? እንታይ ዓይነት ሰባት ንኸውን ኣለና? ኣምላኽ ክርእየና ከሎ እንታይ ዓይነት ሰባት ንኸውን ኣለና? ንዕኡ እንገልጽ፣ ንሓሳብ ኣምላኽ እንገልጽ፣ ንጸላእቱ ድማ እነሳድድ ክንከውን እግዚኣብሔር ነዚ ዝደሊ። እምበኣር መጽሓፍ ቅዱስ ሓንቲ ጽብቕቲ ክፍሊ ኣላትና። እምበኣር መጽሓፍ ቅዱስ ንዓይን ንዓኻትኩምን ወተሃደራት ካብ በለና፣ ዓቀይቶት ክርስቶስ ካብ በለና፣ እምበኣር ዓቀይቶት ክርስቶስ ርእሶም ዝቐበጹ ስለ ዝኾኑ እንታይ ዓይነት ባህሪ ክህልዎም ከም ዝግብኦ መጽሓፍ ቅዱስ ዘቐመጦ ሓደ ነገር ክወስደኩም። ናብ ቀዳማይ ዜና መዋእል ምዕራፍ 12 ክወስደኩም እየ። ኣብኡ መጽሓፍ ቅዱስ ዝምህረና ብዛዕባ ናይ ዳዊት ወተሃደራት ወይ ድማ ናይ ዳዊት ወተሃደራት ከመይ ዓይነት ከም ዝነበሩ ብዛዕባኦም ጽቡቕ ገይሩ ዝምህረና ክፍሊ ኣብኡ ኣሎ። ንዕኡ ከርእየኩም እሞ ካብኦም እንታይ ዓይነት ባህሪ ክህልወና ከም ዝግብኦ፣ ምስዚ ጎይታ ዝመሃረና ነፍስና ዝቐበጽና ክንከውን ከም ዝግብኣና ጎይታ ምሂርና ኣሎ። ምስኡ እውን ዓቀይቶት ምዃንና። ሕጂ ዓቀይቶት ስለ ዝኾንና ናይ የሱስ ክርስቶስ ወተሃደራት ኢና። ሎሚ ኣብ ማእኸልና ወተሃደር ክርስቶስ ኮይኑ ዘይተኸትበ ሰብ የብልና። ንየሱስ ምስ ተቐበልናዮ ናይ ጎይታ ምስ ኮንና ወተሃደራት ክርስቶስ ኢና። ኣምላኽ ክርእየና ከሎ ሓደ ወተሃደር ኣብ ሰማያት ኣብቲ መንፈሳዊ ዓለም ንኣምላኽ ምስቲ ናይ እግዚኣብሔር ሰራዊት ምስኡ ከም ተጸንበረ ይርኢ ኣሎ ማለት እዩ። ጓል ኣንስተይቲ ድያ ወዲ ተባዕታይ ብዘየገድስ ሓደ ግን ይውስኽ ኣሎ። እምበኣር ነፍሲ ወከፍና ኣነ ንስኻትኩምን ዓቀይቶት ክርስቶስ ኢና። እምበኣር ዓቀይቶት ክርስቶስ እንታይ እዮም ድሕር ኢልና፣ ንኣምላኽ ልክዕ ኣብቲ ሰራዊት ኣምላኽ ኣብኡ ኮይኖም ንእግዚኣብሔር ናይ እግዚኣብሔር ሓሳብ ዘስምሩ፣ ናይ እግዚኣብሔር ሓሳብ ዘቐድሙ፣ ሓሳብ ኣምላኽ ዘምፁ እዮም። እምበኣር ኣብዚ መጽሓፍ ቅዱስና ዳዊት ልክዕ ንኣምላኽ ወይ ድማ ንየሱስ ክርስቶስ ዝመስል ምስሊ ኣለዎ። ዳዊት ንጉስ እዩ ነይሩ። ቅድሚ ንጉስ ምዃኑ ግን ወተሃደራት እዩ ክእክብ ጀሚሩ። ሕጂ ሎሚ ኣብ ምድሪ የሱስ ክርስቶስ ሙሉእ ብሙሉእ ኣይነገሰን ኣሎ። ናይ እግዚኣብሔር መንግስቲ ኣብ ምድሪ ሙሉእ ብሙሉእ ኣይትገዝእን እያ ዘላ። ብኽፋላ ኣብ ማእከልና መንግስቲ ኣምላኽ ትገዝእ ኣላ። ኣብ ብዘላ ዓለም ግን መንግስቲ ሰይጣን ይገዝእ ኣሎ። እምበኣር ኣሕዋተይ፣ እዛ ኣብ ማእከልና ትገዝእ ዘላ መንግስቲ ኣምላኽ ንሳ ምእንቲ ክትገዝእ እያ ወንጌል ንሰብኽ፣ ሰባት ንወንጌል ክእዘዙ፣ ኣብታ መንግስቲ ኣምላኽ ክግዝኡ ወንጌል ንሰብኽ፣ ንጽሊ። እዚ ኩሉ ንገብሮ ንዑ እዩ። እምበኣር ኣሕዋተይ፣ ዳዊት ነታ መንግስቲ እስራኤል ቅድሚ ምሓዙ ገለ ሰራዊት ካብ ኩሎም ነገድ ክሕወስዎ ጀሚሮም። እና ኣብቲ ክፍሊ ገለ ገለ እናወሰድኩ ንዓና ክንመስሎ ዝግብኣና ብባህርና ብኩሉ ህይወትና ገለ ገለ እስኪ ከልዕለልኩም። መጀመርያ ጋዳውያን ናብ ዳዊት መጺኦም ይብለና። ሰብ ጋድ ናብ ዳዊት መጺኦም። እዚኣቶም እንታይ ይብለና? ገለ ካብ ጋዳውያን ከዓ ዓልዮም ይብለና። ዓልዮም ክብል ከሎ ካብ ሳኦል ማለት እዩ። ናብ ዳዊት ኣብቲ እምባ ኣብ በረኻ መጹ ይብለና። መጀመርያ እዞም ጋዳውያን ዓልዮም ዝብል ዘሎ ኣብቲ እንግሊዝኛ ዘሎ ቃል ክወስድ መሪጸ ኣለኹ። They separated themselves unto David ይብል፣ ወይ ድማ ንዳዊት ገዛ ርእሶም ፈልዮም ይብለና። ገዛ ርእሶም ናይ ዳዊት ጥራይ ክኾኑ፣ ዳዊት ክውንኖም፣ ናይ ዳዊት ወተሃደራት፣ ናይ ዳዊት ዓስከራት ክኾኑ ምእንቲ ገዛ ርእሶም ፈልዮም ይብለና። ኣሕዋተይ፣ ኣነ ንስኻትኩምን ከምዚ ዝበልኩኹም ወተሃደራት ክርስቶስ ስለ ዝኾንና ክንሓዋውስ ኣይግብኣናን እዩ። ርእስና ክንፈሊ መጽሓፍ ቅዱስ ሰፓሬትድ ዝብል ዘሎ መጽሓፍ ቅዱስ ኣብ ካልእ ትርጉሙ ቅድስና ዝብል ሽም እዩ። ቅድስና ማለት ምፍላይ ማለት እዩ። እዚኣቶም ድማ ንዳዊት ገዛ ርእሶም፣ ዳዊት ጥራይ ክውንኖም፣ ንዳዊት ከገልግሉ፣ ንዳዊት ክዋግኡ፣ ኣብቲ ናይ ዳዊት ሰራዊት ክኾኑ ርእሶም ሂቦም። ኣሕዋተይ፣ ሎሚ ኣነ ንስኻትኩምን እምበኣር ናይ ጎይታ ካብ ኮንና ገዛ ርእስና ንክርስቶስ ጥራይ ክንከውን፣ ንሱ ጥራይ ክጥቀመልና፣ ኣብ ሰራዊት ኣምላኽ ጥራይ ክንከውን፣ ገዛ ርእስና ብሓሳብና፣ ብመንፈስና፣ ብልብና ክንፈሊ ይግባኣና። ናይ ብሓቂ ከም ወተሃደራት ምናልባት እዚኣቶም ካብ ሳኦል ምስ ተፈልዩ ናይ ዳዊት እዮም ኮይኖም። ነገር ግን ባህሪኦም ድማ ኣብኡ ኣምጺዎ። ናብ ዳዊት ኣብቲ እምባ ኣብ በረኻ መጹ። ባህሪኦም ድማ ሓያላት፣ ጀጋኑ፣ ንውግእ ዕሉማት፣ ብዋልታን ኲናትን እተሰለፉ ሰባት፣ ገጾም ከኣ ገጽ ኣናብስ ይመስሉ ኢልዎ። ከም ሶሳሓ ድማ ኣብ ኣኽራን ቅልጡፋት ነበሩ። ዝገርም ነገር፣ እቲ ባህሪኦም ሎሚ ክርስትያናት ኣሕዋተይ፣ መንግስቲ ኣምላኽ ኣብዚ ምድሪ ኣላ፣ ኣባይ ናባኻትኩም ትግለጽ ኣላ ብኸፊል። እና ንሳ ወተሃደራት ኣለውዋ። ንመንግስቲ መንግስቲ ዘብሎ ሓይሊ እዩ። መንግስቲ መንግስቲ ዝኸውን መዓስ ይመስለኩም? መንግስቲ እየ ስለ ዝበለ ኣይኮነን፣ ሓይሊ ስለ ዘለዎ እዩ። ወታደራዊ ሓይሊ ኣለዎ። ኣድላዪ ምስ ዝኸውን ወታደራዊ ሓይሊ ልኢኹ ክቆጻጸር ስለ ዝኽእል እዩ። መንግስቲ ኣምላኽ ሓይሊ ኣለዋ። ሓይሊ ናታ ድማ ህዝባ እዩ ማለት እዩ። ኣነ ንስኻትኩምን ናይ መንግስቲ ኣምላኽ ወተሃደራት ኢና። ዓስከራት መንግስቲ ኣምላኽ ኢና። እምበኣር ገዛ ርእስና ንኣምላኽ ጥራይ ክንፈሊ ይግብኣና። ናይ ክርስቶስ ጥራይ ክንከውን ክንፈሊ ይግብኣና። ነገር ግን እቲ ባህሪኦም ድማ ሓያላት፣ ጀጋኑ፣ ንውግእ ዕሉማት፣ ብዋልታን ኲናትን እተሰለፉ ሰባት፣ ገጾም ከኣ ንገጽ ኣናብስ ይመስሉ። ውግእ ዝፈልጡ፣ መንፈሳዊ ውግእ ዝፈልጡ፣ መንፈሳዊ ውግእ ዝዋግኡ፣ ኣብ ክንዲ ቅዱሳን ዝዋግኡ። ኣብቲ ላዕለዋይ ክፍሊ ኣምጽኤ ነይረ። ብፍላይ ኤጳፍራስ ዝበሃል ኣብ ክንዲ ሰብ ቆሎሴ ዝዋጋእ ነይሩ ብለና። ኣብ ክንዳኹም ዝዋጋእ ዘሎ ኤጳፍራስ ኢሉ ኸዓ፣ ሕጂ ዝዋግኡ ተዋጋእቲ፣ ኩሉ መዓልቲ ንጸላእቶም፣ ንጸላእቲ ኣምላኽ ዝዋግእዎም ቅልጡፋት፣ ንኣምላኽ ገና ክጽውዖም ከሎ ከምዚኦም ዓይነት ሰራዊት ሒዙ እዩ። ዳዊት እታ መንግስቲ ሙሉእ ሙሉእ ኣብ እስራኤል ክትነግስ ወይ ከዓ ክነግስ ገይሮሞ። እምበኣር እዛ መንግስቲ እዚኣ ወተሃደራታ ፍሉያት ወተሃደራት ከም ጋዳውያን ርእሶም ዝፈለዩ፣ ብፍላይ እቲ ባህሪኦም ጀጋኑ ምዃኖም ጥራይ ኣይኮነን፣ ሓንሳብ ሓንሳብ ጀጋኑ ኮይኖም ርእሶም ዘይፈልዩ ኣለዉ፣ ሓንሳብ ሓንሳብ ዕሉማት ኮይኖም ርእሶም ዘይፈልዩ ኣለዉ፣ ሓንሳብ ሓንሳብ ኲናት ዝተሰለፉ ኮይኖም እዚኣቶም እውን ርእሶም፣ እዚኣቶም ግን ብፍላይ ርእሶም ንኣምላኽ ዝወፈዩ። ኣሕዋተይ፣ እምበኣር ከም ጋዳውያን ርእስና ንኣምላኽ ክንፈሊ ይግብኣና። ኣብ መንጎ መንጎ ክንከውን ኣይግብኣናን እዩ። ብዙሕ ግዜ ኣነን ንስኻትኩምን ንወንጌል ተረዳእናዮ፣ መጽሓፍ ቅዱስ ክስዕበኒ ዝፈቱ እንተሎ ኢሉ፣ ርእሱ ይቕበጽ፣ ርእሱ ይፍለ፣ ክሓዋውስ ኣይግብኦን እዩ። ከምቲ ዝበልኩኹም ዓንተወይ ብነገራት፣ ብዛዕባ ገዛእ ርእስና፣ ብዛዕባ ሰባት ዘይኮነ፣ ነገራት ኩሉ ብዛዕባ ኣምላኽ፣ ሓሳብናን ኣእምሮናን ብዛዕባ ክርስቶስ ክኸውን ይግብኦ። እቲ ዝገርም፣ እዚኣቶም ጋዳውያን መጽሓፍ ቅዱስ እንታይ ይብለና? ኣብ ቁጽሪ 15 ተሪኢኹሞ፣ ኣብ 12 ቀዳማይ ዜና መዋዕል፣ እዚኣቶም ድማ ዮርዳኖስ ኣፍ ንኣፍ መሊኣ ከላ ዝሰገርዋ ሰባት ነበሩ ይብለና። ዝገርመኩም፣ እዚኣቶም ዘመኻንዩ ኣይኮኑን። ዮርዳኖስ ማይ ኣፍ ንኣፍ መሊኣ ኣላ፣ ነገር ግን ርእሶም ንዳዊት ስለ ዝፈለዩ፣ ርእሶም ስለ ዝፈለዩ፣ ዮርዳኖስ ኣፍ ንኣፍ መሊኣ ከላ ዘየመኻንዩ። ናይ እግዚኣብሔር ሰራዊት ሎሚ ከመይ እዩ ኣይፈልጦን። ናይ ዳዊት ሰራዊት ግን ዮርዳኖስ መሊኣ ከላ ዝሳገሩ፣ ዘየመኻንዩ፣ እዝን እትን ዘይብሉ፣ ባህሪኦም በቃ ከምዚ ዓይነት ነገር፣ ገጾም ገጽ ኣናብስ ዝመስሉ፣ ቁልጡፋት፣ ኣዝዮም ነቲ ዝተባህሎም ነገር ንኸፈጽሙ ርእሶም ዝሃቡ። ኣሕዋተይ፣ ክሳብ ክንደይ ርእስና ዝሃብና ኢና ንኣምላኽ ሎሚ? ከምቲ ዝበልኩኹም፣ ክሳብ ክንደይ ኢና ሎሚ ካብ ንኣምላኽን ንኻልእ ነገራትን ክረአ ከሎ ርእስና ክንፍትን ይግባኣና ኣሕዋተይ። ሕስብ ከብሎ ከለኹ በዚ ነገር እዚ ዝተረፍና ንመስል። ምናልባት ኣብ ዘለናዮ ምድሪ ስደት ተዝመጽእ፣ ዝተፈላለየ ስደት፣ ከምቲ ኣብ ዓድና ዝመጽእ፣ ኣብ ካልእ ዓዲ ዘሎ፣ ንወንጌል ዘሎ ስደት ተዝመጽእ፣ እንታይ ኮን ምኾንና? ርእሶም ዝፈለዩ ሰባት፣ ዝገርመኩም፣ ኣብ ስደት ናይ ኣምላኽ እዮም፣ ኣብ በረኸት ናይ ኣምላኽ እዮም፣ ኣብ ሰላም ናይ ኣምላኽ እዮም፣ ኩሉ ግዜ ናይ ኣምላኽ። ምኽንያቱ ርእሶም ፈልዮም እዮም፣ ናይ ኣምላኽ እዮም፣ ዋንኦም ንሱ ምዃኑ ይፈልጡ እዮም። ስደት ክመጽእ ከሎ ከማን፣ ዝሓለፈ ሻሎም ሓወይ ይነግረና ነይሩ ሓንቲ ምሳሌ፣ ንዓኣ ትመስል ምሳሌ፣ ኣብ 1900 ዓመተ ምህረት ዝተፈጸመ ንእሽተይ ነገር እንታይ እዩ? ኣብ ቻይና ንዓኣ ትመስል ልክዕ ነገር ኣንቢበ። ኣብ ቻይና ዝኾነ ምልዕዓል ነይሩ ኣብ 1900 ዓመተ ምህረት። እናቶም ኮሚኒስት ሽዑ እዮም ክለዓዓሉ ሓደ ናዕቢ ገይሮም ማለት እዩ። ናዕቢ ምስ ገበሩ ሽዑ ወንጌል ኣብ ቻይና ኸዓ ስለ ዝኣቱ ነበረ። ሕጂ እቶም ወንጌል ዘእትዉ ነበሩ ኣመንቲ ኣብኡ ኣብ ሓደ ቦታ ሓደ ሚሽን ከፊቶም፣ ሓደ ቤተ ክርስቲያን ከፊቶም ኣብኡ ሰብ የሰልጥኑ ነይሮም። እና 100 ዝኾኑ ተምሃሮ ንኣምላኽ ከገልግሉ ርእሶም ዝሃቡ ኣብኡ ይስልጥኑ ነይሮም። እናሰልጠኑ ከለዉ እዞም ኮሚኒስት ኣምላኽ የለን እናበሉ፣ ኣምላኾም ገዛ ርእሶም ክኸውን ይኽእል፣ ካልእ ኣምላኽ ዘይብሎም፣ ከቢቦሞም ማለት እዩ። ምስ ከበብዎም ደሓር እንታይ ኢሎሞም? ኩለን ተን ማዕጾ ዓጽዮም ሓንቲ ማዕጾ ጥራይ ከፊቶምሎም። ኣብቲ ኣፍ ደገ ማዕጾ ኸዓ እንታይ ገይሮምሎም? መስቀል ገይሮምሎም። እምበኣር ክወጽእ ዝደሊ ብህይወት መስቀል ረጊጹ እንድሕር ወጺኹም ብህይወት ክትከዱ ኢኹም። መስቀል ኣይረግጽን እየ ዝበለ ግን ብህይወት ኣይነብርን ኢሎም ኣብቲ ቅድሚኦም ብሬን ተኺሎም ይጽበይዎም ነይሮም። ደሓር ኣብቲ ውሽጢ ዝነበሩ ወንጌል ክሰብኩ ርእሶም ሂቦም ተባህሉ 100 ዝኾኑ ተምሃሮ ምስ ሰምዕዋ በብሓደ ሸውዓተ ሰባት እንታይ ገይሮም መስለኩም? እቶም ሸውዓተ ናይ መጀመርያ እታ መስቀል እናረገጽዋ ወጺኦም። እቶም ዝተረፉ 93 ግን ብድሕሪኦም ሓንቲ ጓል ነይራ። መበል ሻምነይቲ ክትወጽእ ከላ እንታይ ገይራ? ኣብ ጎኒ እታ መስቀል ኮይና፣ "ኦ እግዚኣብሄር፣ ነዚ ዝመጻኒ ፈተና ጸጋ ሃበኒ። ኣነ ናትካ ስለ ዝኾንኩ፣ ርእሰይ ስለ ዝፈለኹ፣ እዚ ኣይገብርን እየ" ኢላ መስቀል ኣይረግጽን ኢላ በቲ ጎኒ ወፅያ። ድሓር እቲ ዝገርም እቶም ድሕሪኣ ዝነበሩ 92 ድማ ከምቲ ንሳ ዝገበረቶ እናንተንበርከኹ ርእሶም እናሃቡ ንጎይታ 93ኦም ተቐቲሎም ማለት እቶም ሸውዓተ ብህይወት ወፂኦም። ምናልባት ርእስኻ ክትፍትኖ ከለኻ ግን ብሓቂ ዶ ሎሚ ኣሕዋተይ ብንኣሽቱ ብሓላፊ ነገራት ከማን ከመይ ነመኻኒ ኮን ንኸውን? ሓላፊ ነገራት ክሓተና ከሎ ንሕና እኮ ናይ እግዚኣብሔር ኢና። ወንጌል ተረዲእና ኣሎ። ወንጌል ተረዲእና ኣሎ ኣሕዋተይ። ከመይ ኮን ተረዲእና ኮን ህሉ ኮን? እግዚኣብሔር ኣሽንኳይ ንሃና ዘበለ ንሕና ባዕልና ናይ እግዚኣብሔር ኢና። ብዙሕ ስደትን ብዙሕ መከራን እናረኸቦም ኣብ ክንደይ ቤት ማእሰርቲ ኣይንፍርምን ኢና፣ እዚኣ ጥራይ ፈርማ እምበር ክትወፅእ ኢኻ። ሓደ ግዜ ይነግሩኒ ነይሮም። ኣብ ዓድና ዝኾነ ነገር ይሰምዕ ነይረ። ሓደ ዓበ ሓውና ንዓና እዩ ተኣሲሩ ስለ ወንጌል። ሕጂ እዚኣ ጥራይ ፈርማ 10 ዓመት ተኣሲሩ ጨጉሩ ኩሉ ፃዕዳ ኮይኑ ኣብ ኣንደርግራውንድ የዒንቱ ምርኣይ ስኢኑ እዚኣ ጥራይ ፈርማ ሰውን ከውፅኦ ደልዮም። እዚኣ የሱስ ክሒደ ትብል ፈርማ ንዓ ጥራይ ድሓር ክትወፅእ ኢኻ ኢሎሞ ኣብይዎም። ድሓር ወለዱ ፀዊዖም፣ ናይ ሓቂ ዝኾነ ጎረቤት እዩ። ወለዱ ፀዊዖሞም፣ ወለዱ ኣብቲ ኣንደርግራውንድ ኣትዮም ለሚኖሞ፣ ድሓን ፈርማ ኣሎ ኢሎሞ። ወለዱ ስዒምዎም፣ ወለዱ ስዒምዎም። እዚኣ ኣይፍርምን እየ ኢልዎም። ኣነ ንየሱስ እየ ዝነብር። ንወለዱ ቻው ኢሉ ተፋኒዎም። ነፍሱን ገለ ምስ ረኣዩ ወለዱ ብህይወቱ ከሎ በኺዮምሉ ወፂኦም። ሎሚ ኣነ ወንጌል ተረዲእና ኣሎ፣ ወንጌል ተረዲእና ኣሎ ኣሕዋተይ። ናይ ብሓቂ እየ ዝብለኩም፣ እዚ ሰምዖ ዘለና ትምህርቲ ናይ ብሓቂ እየ ዝብለኩም። በብእዋኑ እንመሃሮ ወንጌል እንታይ ዓይነት ወንጌል ምዃኑ ኣይፈልጥን፣ ግን የፍርሃኒ። ሓደ ግዜ ኣብዚ ጋዜጣ ከንብብ ከለኹ ሲ፣ ጋዜጣ ሓንሳብ ሓንሳብ የንብብ እየ ተርኪበ። እና ከንብብ ከለኹ እንታይ ኣንቢበ መሰለኩም? ሓደ እዩ ካብ ኣፍሪቃ መፂኡ ሲ፣ ኣብ ኣፍሪቃ ወዲ ንጉስ ድዩ ወላ ገለ ስለ ዝኾነ ኣብዛ ዓዲ ብዙሕ ትምህርቲ ተማሂሩ ገንዘብ ከፊሉ ኣብ ለንደን 5፣ 6፣ 7 ዓመት ብዙሕ ዲግሪታት ኣምፂኡ ተመሊሱ ማለት እዩ። ንዓዱ ምስ ተመልሰ ኣብቲ ዩኒቨርሲቲ ብዙሕ ትምህርቲ ተማሂሩ እዩ፣ ብዙሕ ዲግሪታት ኣምፂኡ እዩ፣ ዓበይቲ ዲግሪ ማለት እዩ። ናብ ዓዱ ምስ ተመልሰ ግን ኣብ ቁሩብ እዋን 20 ኣንስቲ ድዩ ገለ ተመሪዑ መበል 20 ክምርዖ ከሎ ደቂ 18 ኣዋልድ ክዳን ደይብለን ናይ ላዕሊ ማለት እዩ ክመርፀን 20,000 ድየን ገለ ተሰሪዐን በብሓደ ክዘውር ከሎ ኣብ ጋዜጣ ኣውፅኦሞ። ድሓር ንሓደ MP ሓይቶሞ ከምዚ እንዲ ደኣ ገይሩ ኢሎሞ እቲ ዝበሎ ሽዑ ኣይርስዖን እየ ብዝምረይ። ኣይፈልጥን እየ ኢሉ። ሎሚ ዩኒቨርሲታት እንታይ እንድምህራ ዘለዋ ኣብዚ ዓድና ክንዲ ዝኣክል ዓመት ተማሂሩ ተመሊሱ ከዓ ማለት ኖርማሊ ኣብዛ ዓዲ ተመፂኻ ቁሩብ ትመሃሮ ነገር ኣሎ ኣይኮነን ድዩ? ምናልባት ተወሓደ ተወሓደስ ብዛዕባ ፍቕሪ ኣብ ዓለም ዘለዉ ፍቕሪ ሰብኣይን ሰበይትን ካልእ ካልእ እመሃሩ እዮም ኣይኮነን ድዩ? እዚ ኩሉ ዓመታት ተማሂሩ ክንዲዚ ዲግሪ ሒዙ ከይዱስ እንድሕር ደኣ ዘይለዊጥዎስ እዘን ዩኒቨርሲታት እንታይ እየን ድምህርኦም ዘለዋ ኢሉ ኮሽን ዝገርመኩም ሎሚ ኣነ ርእስና ምቕባጥ እንድሕር ዘይተማሂርና ቤተ ክርስቲያን እንታይ እያ ትምህር ዘላ ካልእ ሕቶ እዩ። ቤተ ክርስቲያን እንታይ እያ ትምህር ዘላ ማለት እዩ። ናይ ብሓቂ ኣብ ገለ እቲ ቀንዲ መፅሓፍ ቅዱስ ጎይታ ክትመፅኦ ከለኻ ርእስኻ ቀበፅ እዩ ዝብለካ። ካብ ነብኡ ነዲኡን ንዓይ፣ ካባይ ነብኡ ነዲኡን ዘፍቅር ሰብ ንዓይ ኣይበቅዕን ኢልዎ። ጎይታ ክገርመኩም ኩሉ ዘረብኡ ንዝሰምዖ ሰብ ስጊንጥር እዩ ዝመስል። እናቀባጠረ ገዚኡ ኣይፈልጥን። ክገዝእ ከሎ ብፍቕሪ እዩ፣ ነገር ግን ርእስኻ ምቕባፅ። ኣቦይ ንግዳ ቀቢረ ክመፅእ ንምዉታት ምዉታቶም ይቕብሩ። ጎይታ እኮ ዝገርመኩም ከምዚ ናህና ከይመስል ጎይታ ዝመሃሮ ወንጌል እዚ እዩ። ጎይታ ዝመሃሮ እሱ ዝመሃሮም ርእሶም ዝቐበፁ፣ ርእሶም ዝሃቡ፣ ርእሶም ከምዚኦም ልክዕ ሰምጋዳውያን ርእሶም ዝሃቡ ንኣምላኽ ንዕኡ ጥራይ ዋና ንሱ ክውንኖም ንሱ ገንዘቡ ክገብሮም ካልእ ሓሳብ ዘይብሎም ብሓሳብ ብኣእምሮ ክሳብ መጨረሻ ታሪክ ከም ዝነግረና ኩሎም ሃዋርያት ምዘይ ኩሉ ስደቶም መከራ እናሓለፉ ብብዙሕ መከራ እናሓለፉ እናተሰየፉ እናተመገሱ ከለዉ ንዕኡ ንበይኑ ነቲ ዋንኦም እሙናት ኮይኖም ሓሊፎም። ኣሕዋተይ ወንጌልና እንታይ ይመስለኩም? ንኣምላኽ እሙን ምዃን ንእግዚኣብሔር ርእስኻ ምፍላይ ዝብል እዩ። እምበኣር ኣሕዋተይ፣ ምናልባት ናይ እግዚኣብሔር በረኸትን ሰላምን ምልኣትን በዛ ሓደ ወገን ኣሎ። እቲ ካልኣይ ፔጅ ግን እቲ ቀንዲ ሎሚ ዝገርመኩም፣ እቲ በረኸት ኣይኮነን ንዓና ዘንብረና፣ ንሱ ጥራይ ኣይኮነን። ምስኡ ጎኑ ጎኑ ካልኣይ ፔጅ ልክዕ ከም ሳንቲም ካልኣይ ገጹ ናይ ዘለኣለም ህይወት 100 ካዕበት፣ በታ ሓንቲ ኸ ስደት። ኣብ ሳልሳይ ክፍለ ዘመን ዝኾነ ሓደ ነገር እውን የንብብ ነይረሲ፣ ገለ ወተሃደራት ሮማሲ ንጎይታ ተቐቢሎም። ንጎይታ ምስ ተቐበሉ፣ እቲ ሓለቕኦም ፓጋን ስለ ዝነበረ፣ እንታይ ኢልዎም መስለኩም? "ትኽሕዱ ዲኹም ኣይትኽሕዱን ኢኹም?" ኢልዎም። ኣብዮ እሞ፣ ሕጂ ሮማውያን እንታይ ዓይነት ኣጨኻኽና ከም ዝነበሮም ኣብ ታሪኽ ንፈልጦም ኢና። እና እቲ ሓለቓ ኣብ ብርቱዕ በረድ ዘለዎ፣ ቁሪ ዘለዎ ዓዲ ኣብኡ ወሲዱ እንታይ ኢልዎም? ክዳኖም ቀንጢጥዎ፣ ብዘይ ክዳን ገይርዎም ማለት እዩ። 20 ዝኾኑ ወተሃደራት እዮም ነይሮም። ኣዝዩ ብርቱዕ ማይናስ ገለመለ ዝኾነ ሃገር እዩ። ጥራዮም ገይርዎም እምበኣር ኢልዎም፣ ለይቲ እዩ። ተኸዲንካ ከማን ዘይውፃእ ማለት እዩ። ክሒደ ዝበለ ሰብ ክዳን ክወሃቦ እዩ፣ ክኣቱ እዩ ገዛ ኢልዎም። ደሓር ተተሓሒዞም ክዝምሩ ጀሚሩ። ከምዚ ናህና ብዙሕ ዓመታት ዝተማህሩ ኣይኮኑን ኣሕዋተይ። ናይ ሓደሽቲ ነፍሳት፣ ናይ ገለ በብእዋኑ ወንጌል ሓንቲ ቃል ምስ ሰምዑ ምልዋጥ ስለ ዝኾነሎም እዩ። ከምዚ ናህና መጽሓፍ ቅዱስ ጥሩፍ ኣይነበሮምን። ከምዚ ናህና ሎም ተተኣኪብና ብኦርጋን ዶ መዘምራን ክንደይ ሓይሊ ከምኡ ዝበሃል ኣይነበሮምን። ንሕና ብሓቂ ንኣምላክ ከነመስግኖ ግባኣና ኣሕዋተይ። ብሓቂ ብፁዓን ኢና ንሕና። እግዚኣብሔር ሲ ነዚ መዓልቲ ከምዚ ገይሩ ዋ፣ እና ደሓር ኣብኡ ብቁሪ ለይቲ፣ ሙሉ ለይቲ ክግረፉ ይዝምሩ። ይዝምርዎ ንእግዚኣብሔር ከመስግንዎ ከለዉ ቁሪ እናበርትዐ፣ እናበርትዐ። ሕጂ ሓደ ሓላዋይ ገይሩሎም እዩ። እቲ ሓላዊ ይሪኦም ኣሎ፣ ከይንቀሳቐሱ። ክዝምሩ፣ ክዝምሩ ከለዉ ድሕሪ ነዊሕ ሰዓታት ኣብ ወጋሕታ ኣቢሉ 19ኦም መይቶም ማለት እዩ። በቲ ቁሪ ናብ ጎይታ ከይዶም፣ ኣዕሪፎም። ክብሪ ንኣምላኽ ይኹን። ናብ ዝበለጸ ክብሪ ከይዶም። እቲ ሓደ ግን ሓግዙኒ፣ በቃ ክኽሕድ ኢሉ። እዚ ክዳውንቲ ምፅኦም ከዲኖሞ ወሲዶሞ። እቲ ዝርኢ ነበረ ዋርድያ ግን እዚኣቶም ናይ ብሓቂ ኣብኣቶም ዝረኣዮ ተኣማንነት ስለ ዝረኣየ፣ ኣነ እሞ ኣሚነ ኣለኹ ኢልዎ። ስለዚ ክዳነይ እሞ ውሰዶ፣ ኣነ ኸዓ ምስኦም ክኸውን እየ ኢልዎ። ዝገርመኩም ንዕኡ ኸዓ ክዳኑ ቀንጢጦሞ ዋርድያ ዝነበረ እኮ እዩ። ብዙሕ ወንጌል ኣይሰምዐን እኮ ኣሕዋተይ። ሎሚ ሓደ ነገር ክርዳእና ኣለዎ ኣሕዋተይ። ጎይታ ምስ ፈተነ፣ ምስ ሓለፈካ እሞ ምስ ወነነካ፣ ልዕሊ ኩሉ ኣብ ህይወትካ ትሪኦ፣ ቀዳማይ ናይ ህይወትካ፣ ቀዳማይ ናይ መገድኻ ልዕሊ ኩሉ ከነማኻንዮ እንውዕል ጎይታ ዝፈልጦ ከይመስለኩም። ኣነ ባዕለይ 1100 ምኽንያት ኣለኒ። ናብ ጎይታ ክትመጽእ ከለኻ፣ ኣብ ገጽ ኣምላክ ክትመጽእ ከለኻ ግን ጎይታ ዝሃቦ ወንጌል፣ ኢንፋክት እንዳ ዘብዴዎስ ክጽውዖም ከሎ ንዮሃንስ ምስ ሓዉ ንያዕቆብን እንታይ ኢልዎ መሰለኩም? መርበቦም ይዕርዩ ነበሩ ምስ ኣቦኦም ኮይኖም ይብለና። እናዓረዩ ከለዉ መርበቦም ሲ ሰዓቡኒ ኢልዎም። ሕጂ ምኽንያት ትብላ እዛ መርበብ እሞ ከነዕርያ እሞ ነቦይ እሞ ከነብፅሖ ኣሪጊ እዩ። ጎይታ ከምኡ ብሓቂ ክርዳኣና ኣለዎ። ዕፁፍ ወንጌል ድሕሪ ምሂርና ኮይና ኣምላኽ ምሕረት ትግበረልና። ዝገርመኩም ጎይታ ሓንቲ ቃል እያ ዘላቶ፣ ሰዓበኒ ምስ በለካ ክትስዕቦ፣ ርእስኻ ቅበጽ ምስ በለካ ርእስኻ ክትቀብጽ። እዚ መንጎ ክገርመኩም፣ እዚ መንጎ መንጎ ምናልባት ብሰሪ ናህና ድኻም ዝገበርናዮ ወንጌል ሓንቲ መገዲ እያ ዝገርመኩም። ልዕሊ ኩሉ፣ ልዕሊ ኩሉ ኢኻ ክንብል ከለና ናይ ብሓቂ ድዩ? ናይ ብሓቂ ድዩ? ልዕሊ ኩሉ ኢኻ ኣብ ህይወተይ፣ ልዕሊ ኩሉ ኢኻ ኣብ መገደይ፣ ናይ ብሓቂ ድዩ? ዋ፣ ትሪ ኢለ ከይሓተኩም? ከይሓተና? ኣሕዋተይ፣ እምበኣር ክብለኩም፣ መጽሓፍ ቅዱስ ርእስና ክንፈሊ፣ እምበኣር ዓቀይታይ ክርስቶስ እንድሕር ኮይንካ፣ ከም ዓቀይታይ፣ ከም ወታደር ክርስቶስ ክትነብር ይግባእካ። እስከ ስግር ክብል ቀልጢፈ። ኣብኡ ካልእ ህዝቢ መጺኦሞ ነይሮም፣ ቢንያማውያን ዝበሃሉ። ቢንያማውያን ከኣ መጺኦም እንታይ ኢሎሞ? እንታይ ክትገብሩ ኢኹም መጺኹም ምስ በሎም ዳዊት፣ ሽዑ ኣማሳይ ኣውራ እቶም 30 መንፈስ ለበሰ እሞ፣ ኣንታ ዳዊት፣ ንሕናስ ናትካ ኢና ኢሎሞ። ሎሚ ንጎይታ ትሪእዎ ኣለኹም፣ ክንመጽእ ከለና ናብ ጎይታ፣ ኣንታ ጎይታ፣ ንሕናስ ናትካ ኢና፣ ኣታ ወዲ እሰይ፣ ንሕናስ ምሳኻ ኢና፣ ኣምላኽ ሓጊዙካ እዩ እሞ፣ ሰላም ንዓኻ፣ ሰላም ንሓገዝትኻ እውን ሰላም ይኹን በለ። ዳዊት ከኣ ተቐበሎም፣ ሓላቑ ጭፍራ ከኣ ገበሮም ይብለና። ሕጂ መጽሓፍ ቅዱስ ዝገርመኩም ዓቀይታይ ክርስቶስ ናትካ ኢና ዝብሉ፣ ናይ የሱስ ምዃኖም ዝእመኑ፣ ንሕናስ ምሳኻ ኢና ዝብሉ፣ ርእሶም ዝሃቡ። ዝገርም እዚኣቶም ቢንያማውያን እዮም። ቢንያማውያን ማለት ድማ ንሳኦል ኣሕዋቱ ማለት እዩ። ሕጂ እዚኣቶም ናይ እግዚኣብሔር ዓላማ እምበር ናይ ሕውነት ዝበሃል ነገር ኣይነበሮምን። ብስጋ እንድሕር ኮይኑ ንመን ይሓዎም? ሳኦል። ናብ ሳኦል እዮም ዝኸዱ። ነገር ግን ናይ እግዚኣብሔር ሓሳብ ግን ምስ ዳዊት ካብ ሃለወ፣ ናይ እግዚኣብሔር ሓሳብ እምበር ናይ ሰብ ሓሳብ ኣይስዕቡን እዮም። ዓቀይታይ ክርስቶስ ዝገርመኩም ናይ ኣምላኽ ሓሳብ እምበር ሓሳብ ናይ ገዛ ርእሱ ይብሉ፣ ናይ ብጻዩ ይብሉ፣ ሓሳብ ኣምላኽ ጥራይ ክህልዎ እዩ ዝደሊ እግዚኣብሔር። እምበኣር እዚኣቶም ልክዕ ናይ ሓዎም ደይኮነ፣ ሳኦል ሓውና እዩ። ነገር ግን ሓሳብ ኣምላኽ ኣብ ዘለዎ ትሪእዎ ኣለኹም። ልዕሊ ዝገርመኩም ክርስትና ልዕሊ ዘርኢ፣ ልዕሊ ሕውነት፣ ልዕሊ ስድራ ቤት እዩ። ክርስትና ስታንዳርዱ ክርስቶስ ምስ መጸ ናብ ህይወትና ክርስቶስ ልዕሊ ኩሉ እዩ። ማንም፣ ምስ ገዛ ርእስና ሲ ማንም ቀዳማይ ክርስቶስ እዩ። ዝገርመኩም ቀዳማይ ንክርስቶስ ዝገበሮ ሰብ ንወለዱ ክኸውን ይኽእል፣ ንሰበይቱ ንሰብኣያ ክትከውን ትኽእል፣ ንሓዉ ክኸውን ይኽእል። ዝገርም ፈተና ምስ መጸ ከመይ ኢና ትሕቶ? ወተሃደር ክርስቶስ ኩሉ መዓልቲ እሙን ክኸውን እዩ ዝደሊ። ናይ መን ወገን ምዃኑ ክፈልጥ ይግብኦ። ናይ ወገን ኢኹም? ናይ ኣምላኽ ዲኹም? መጽሓፍ ቅዱስ ዓቀይታይ ክርስቶስ ናይ መን ወገን እዩ ዝብል። ኢንፋክት ጳውሎስ ክዛረብ ከሎ ካልኣይ ጢሞቴዎስ ምዕራፍ 4 16 17 ኣንብብዎ። ኣብቲ ንጎይታ ኣብቲ ዝመለስኩሉ መልሲ ኣብቲ ቤት ፍርዲ ግን ኣብቲ እንግሊዝኛ ማንም እኳ ምሳይ ደው ኣይበለን፣ ኩሎም ሓደጉኒ ኢሉ። ደሓር ግን ጎይታ ቆመለይ ኢሉ። ኣሕዋተይ እንታይ መሰለኩም? እግዚኣብሔር ዝገርመኩም ኩሎም ሓደጉኒ እቶም ምስኡ ዝነበሩ ኣምላኽ ኣይሓዘሎም ኢሉ። ዝገርመኩም ኣምላኽ ምሕረት ይግበረሎም፣ ኩሎም ፈተውተይ ሓዲጎምኒ ከይዶም ኢሉ። ኣነ ግን በይነይ መሊሰ ኢሉ። ጎይታ ኸዓ ቆመለይ ኢሉ። ካብ ኣፍ ኣናብስ ከዓ ኣድሓነኒ ኢሉ። እግዚኣብሔር ካብ ኣፍ ኣናብስ የድሕን እዩ። እግዚኣብሔር ንሰራዊቱ ነቶም ናቱ ካብ ኣፍ ኣናብስ ዘድሕን ኣምላኽ እዩ። ኣሕዋተይ ወንጌል ጎይታ ክዛረብ ከሎ እታ መገዲ ቀጣን እያ ኢሉ። ናይ ሎሚ ገፋሕ መገዲ ካበይ መፅያ እንድዒ? ሎሚ ዘላ መገዲ ትሪእዋ ከሎ ከም ድላይካ ተገላብጥ። ሕጂ እዚኣ እታ ናይ ጎይታ ኣይኮነትን። ናይ ጎይታ ቀጣን መገዲ እያ። ናይ ጎይታ ዝገርመኩም ቀጣን እያ፣ ኣይተገላብጥን እያ። ትሪኦ ኣለኹም ዶ? ተሕልፍ እያ፣ ነገር ግን በቲ ገፊሕ ኣይትኺዱ ኢሉ። ገፊሕ ደኣ ንኸይድ ከይንህሉ። ሓንሳብ ሓንሳብ እንት ንምንታይ ወላ ጳውሎስ እዚ ደኸምክዎስ ንምንታይ ኮን ይኸውን? ንኾንቱ ደኺመ ከይኮነ እቶም ኣሕዋተይ ኢሉ። ትፈልጡ ዲኹም ጎይታ ክመጽእ ከሎ ኩሉ መዓልቲ ዝብሎ ተደገምኩ ደስ ይብለኒ። ጎይታ ሕጂ ተተገልጸ ብሓቂ ኣብ ቅድሚ እግዚኣብሔር መጎስ ዝረኽቡ፣ ብሓቂ እግዚኣብሔር ዝፈልጦም ህዝቢ ከነጽንዕ እግዚኣብሔር ዝደልየና። ብሓቂ ስለዚ ብኩሉ እንትናና፣ ብትምህርትና፣ ብሓሳብና፣ ብመዝሙርና፣ ብኩሉ ንዑ ከነንጸባርቆ ይግባኣና ማለት እዩ። ኣብኡ ብድሕሪኦም ዝመጽዎ ንዳዊት ምናሳውያን እዮም። ካብ ምናሴ መጺኦሞ። እዞም ካብ ምናሴ ዝመጽዎ ሰባት ድማ ካብ ዘመቲ ዘድሕኑ። ኣሕዋተይ ገሌኻትና ካብ ዘመት ምናሳውያን ዝዓይነት ባህሪ ጎይታ ኣብ ገሌና እውን ጋዳውያን ገሊኦም ከምኡ ኣብ ውሽጥና ዘቐመጠ እዩ። ስለዚ ርእስና ካብ ዘመቲ ዘድሕኑ። እቲ ቃል እንታይ ይብል ምስለኩም? ንሳቶም ኩሎም ሓያላት ጀጋኑ፣ ኣብ ሰራዊት ከዓ ሓላቑ ዝኾኑ እዮም ዝነበሩ እሞ ንዳዊት ኣንጻር እቲ ጭፍራ ዘመቲ ሓገዝዎ ብለና። ካብ መዓልቲ ንመዓልቲ ምእንቲ ክሕግዝዎ ናብ ዳዊት ይመፁ ነበሩ እሞ ከም ሰራዊት ኣምላኽ እቲ ሰራዊት ዓብዪ ይኾነ። እቲ ዝገርም መዓልቲ መዓልቲ እዮም ዝመፅዎ። ወንጌል መዓልቲ መዓልቲ እዩ ኣሕዋተይ። ኣብ ፀፅባሕ ዝበልኩኹም ኣብ ሰሙን ሓንሳብ ዓይነት ወንጌል፣ ኢንፋክት 24 ሰዓት 7 መዓልቲ ወንጌል ከምኡ እዩ። ኣብ ፀፅባሕ እናመፁ ካብ ዘመቲ የድሕንዎ ነበሩ፣ ካብ ተዃሉ። ክዳን ኣባጊዕ ተኸዲኖም ውሽጦም ተዃሉ ዝኾኑ ከድሕኑ ዝኽእሉ፣ ካብ ዘመቲ ካብ መደናገርቲ ከድሕኑ ዝኽእሉ ሓያላት ጀጋኑ ኣብቲ ህዝቢ ነይሮም። ሎሚ እግዚኣብሔር ንገሊኣታትና ከምኡ ዓይነት ኣብ ውሽጥና ካብ ዘመቲ፣ ካብ ተዃሉ፣ ካብ ጸላኢ ናይ ምድሓን ጸጋ ኣባና ኣሎ ኣሕዋተይ። ልዕሊ ኩሉ ከዓ መዓልቲ መዓልቲ መጽሓፍ ቅዱስ ሃዋርያት ድማ ኣብ ጸጽባሕ እንታይ ይገብሩ ነበሩ ብለና? ይእከቡ ነበሩ። ክርስትና ኣብ ጸጽባሕ ሓድሽ እዩ። ናይ ዝሓለፈ ዓመት ዝበሃል ክርስትና የለን ኣሕዋተይ። ቅድሚ ክንዲዚ ዓመት ኩሉ መዓልቲ ብለኩም እየ፣ ሎሚ ክብለኩም ካብ ርእሰይ ጀሚረ ኣብ ቤት እግዚኣብሔር ኣገልጋሊ ኮይነ እኳ 10 ዓመት ቀሪቡ ኣሎ ማለት እዩ። ግን ዝገርመኩም እሱ ኣይኮነን ወንጌል። ወንጌል ናይ ሎም መዓልቲ እዩ። ሎሚ ክትስእ ከለኹ ናይ ሎም መዓልቲ ወንጌል እዩ። ዝገርመኩም ሰብ ሎሚ ኣነ ንስኻትኩም እንታይ የደናግረና ኣሎ መስለኩም? ሓንሳብ ቅድሚ 10 ዓመት ወይ ቅድሚኡ ወይ ድሕሪኡ ንድሕን እሞ ክርስትና ንለማመዶ። ክርስትና እቲ ሽዑ መዓልቲ ቅድሚ 10 ዓመት ምስ ኣተና ቤት እግዚኣብሔር ግን ከም ድላይና ንኣቱ ንወፅን፣ ከም ድላይና ንኸውን። ክርስትና ኩሉ መዓልቲ ሓድሽ እዩ፣ ኣብ ጸጽባሕ ዝንበር እዩ ኣሕዋተይ። ኣብ ክርስትና ተመኩሮ የለን፣ ኤክስፒሪየንስ ዝበሃል የለን። ዝገርመኩም ክርስትና ኣብ መዓልቲ መዓልቲ ምስ ኣምላኽ ዘለካ ሕብረት፣ ኣብ መዓልቲ መዓልቲ ምስ ኣምላኽ ዘለካ ነገር እሱ እዩ እምበር፣ እንድሕር ደኣ ቅድሚ 20 ዓመት ምስ ኣምላኽ ጥቡቕ ነርካ፣ ዳሕራይ ግን ተለማሚድካዮ እና ከድካ፣ ናይ ሎሚ መዓልቲ ኣምላኽ እዩ እግዚኣብሔር። ኣምላኽ ናይ ሎሚ ኣምላኽ እዩ። እምበኣር ኣሕዋተይ፣ መጽሓፍ ቅዱስ ብድሕሪ ንዳዊት ዝሓገዝዎ ደቂ ይሁዳ እዮም። ብዛዕባኦም ክዛረብ ከሎ እንታይ ይብል? ድልዋት ዝነበሩ ይብል። ንውግእ እተሰለፉ ዝብል ቃል ድልዋት ዝብል እዩ። ሬዲ፣ ሬዲ ንውግእ። ደቂ ይሁዳ ንውግእ እተሰለፉ ዝብል ኣብ ትግርኛ ንውግእ ሬዲ። ኩሉ መዓልቲ ኣይፈልጥን። ክርስትና ኩሉ መዓልቲ ሬዲ፣ ኩሉ መዓልቲ ፕሪኮንዲሽን። ወተሃደር፣ ኣነ ንስኻትኩም እንፈልጦ ኢና ጽቡቅ ጌርና መብዛሕትና። ወተሃደር ከም ፕሪንሲፕል ኩሉ መዓልቲ ድልው ክኸውን ኣለዎ። ክርስትና ናይ የሱስ ክርስቶስ ወተሃደራት ስለ ዝኾንና ኩሉ መዓልቲ ድልዋት ክንከውን እዩ ዝምህረና። ኣሕዋተይ፣ ካብ ደቂ ዮሳኮር መጨረሻ ዝመጽዎ ዘመን ዝፈልጡ፣ ሓሳብ ኣምላኽ ዝፈልጡ፣ እስራኤል እንታይ ክገብር ከም ዝግብኦ ዝፈልጡ፣ ምስትውዓል ዘመናት ዘለዎም መጺኦሞ ብለና መጽሓፍ ቅዱስ። እዚኣቶም ደቂ ይሳኮር ምስትውዓል ዘመናት፣ ናይ እግዚኣብሔር ግዜ ዝፈልጡ፣ ወቕቲ ዝፈልጡ፣ ዘመን ዘላልዩ። ሎሚ ኣሕዋተይ ዘመንና ነላልዮ ዶ ንኾን ኣይፈልጥን። ወተሃደራት ክርስቶስ ግን ዘመኖም ከለልዩ ይግብኦም። መስተውዓልቲ ክኾኑ ይግብኦም። ምስትውዓል ዘመንን ግዜን ዘለዎም ክኾኑ ይግብኦም። እንታይ ክገብሩ ከም ዝግብኦም ዝፈልጡ ክኾኑ ይግብኦም። ኢንፋክት እንታይ ኢልዎም ኣሎ መስለኩም? እዚኣቶም ፈለጥቲ ስርዓት ውግእ፣ ልቦም ዘይተመቕለን ደቂ ዛብሎን ዝበሎም ኣለዉ ኣብ ታሕቲ። እዚኣቶም ደቂ ዛብሎን ብድሕሪ ዝተወሰኽዎም ድማ ልክዕ ልቦም ዘይተመቕለ፣ ስርዓት ውግእ ዝፈልጡ፣ መንፈሳዊ ውግእ ዝፈልጡ። እዚኣታ መጀመርያ ዘንብብክዋ ክፍሊ እታ የሱስ ክርስቶስ ርእሱ ይቕበጽ ዝበላ ልክዕ ንዓኣ ትኸይድ። ደቂ ዛብሎም ልቦም ዘይተመቕለ፣ ካልእ ሓሳብ የብሎምን፣ ሓንቲ ሓሳብ፣ ሲንግል ማይንድድ ዝኾኑ እዩ። ወላ ኢንፋክት ጳውሎስ ክምዕዶ ከሎ ንጢሞቴዎስ ከምኡ ኢልዎ፣ እቲ ናይ ኣምላኽ ሰብ ሲንግል ማይንድድ ክኸውን ይግብኦ፣ ክልተ ልቢ ክህልዎ ኣይግብኦን። መጽሓፍ ቅዱስ ባዕሉ ዝተረኽበ ዳዊት ክዛረብ ከሎ እንታይ ኢሉ? ክልተ ዝልቡ ጸላእኩ ዘበለሉ ሲንግል ማይንድድ፣ ካልእ ሓሳብ የብሎምን፣ ልቦም ዘይተመቕለ። ትዝክርዎ ኢኹም። ሓደ መዓልቲ እውን ጎይታ ከምኡ ኢልዎም ኣሎ፣ ፈራሕን ጀጃውን ኩሉ ይመለስ። ትገርመኩም፣ ኣምላኽ ርእሶም ዝቐበጹ፣ ልቦም ዘይተመቕለ፣ ስርዓት ውግእ ከዓ ዝፈልጡ። ኢንፋክት ስርዓት ውግእ ዝብል ዘሎ ኣሕዋተይ ብሓንሳብ ምስራሕ ዝኽእሉ። እዛ ስርዓት ውግእ ትብል ዘላ ስርዓት ሰልፊ ዝብል ኣብ እንግሊዝኛ ትርጉሙ ትረኽቡላ ኢኹም። ስርዓት ሰልፊ ማለት እንታይ ማለት እዩ? ወተሃደር ንበይኑ ኣይኮነን ወተሃደር። ወተሃደር ካልኦት ወተሃደራት ምስኡ ኣለዎ። ሰልፊ ክወፅእ ከሎ ወታደር፣ ሰልፊ ንፈልጦ ኢና መብዛሕትና። ሰልፊ ማርሽ ክወፅእ ከሎ ሓደ ኣይኮነን ዝወፅእ። ማርሽ ናይ ብዙሓት ብሓንሳብ እዩ። እና ክሰምሩ እንድሕር ኮይኖም ብሓንሳብ ክሰምሩ ኣለዎም። እምበኣር ወተሃደር ንበይኑ ኣይዋጋእን እዩ፣ ንበይኑ ኣይከላኸልን እዩ። ስለዚ ፓርት ናይ ቲም እዩ፣ ኣይኮነን ድዩ? ወታደር መስራዕ ኣለዎ፣ ጋንታ ኣለዎ፣ ሓይሊ ኣለዎ፣ በጠሎን ኣለዎ እናበለ ይቕፅል። ዝገርመኩም ወተሃደር እምበኣር ልክዕ እዞም ደቂ ዛብሎን ልቦም ዘይተመቐለን ካልኣይ ከኒ ምስ ኣሕዋቶም ክዓዩ ዝኽእሉ፣ ምስቶም ወተሃደራት ካልኦት ተሰሊፎም ሓደ ዓይነት መስታ ደምፁ፣ ብሓደ ዝሰማምዑ፣ ብሓደ ክዓዩ ዝኽእሉ። ዝገርመኩም ክርስትና ብሓደ ሰብ ኣይስራሕን እዩ። ወተሃደራት ክርስቶስ ነፍሲ ወከፍና ኢና፣ ኩላህና ኢና ክንዓይ ዝግባኣና። እንደገና እውን ብሓንሳብ ክንዓይ ክንሰርሕ ክንክእል ኣለና። ክርስትና ልክዕ ከም ናይ ወተሃደራት እዩ፣ ግን ብሓንሳብ ምስራሕ ስርዓት ክንፈልጥ ይግባኣና ማለት እዩ። ከምታ ቀዳመይቲ ማሕበር ሓደ ልቢ፣ ሓደ ነፍሲ፣ ሓደ ሓሳብ ነበሩ ብለና። ወተሃደራት ኩሎም ሓደ ሓሳብ ክሓስቡ እንድሕር ጀሚሮም ሓደ ዓላማ ተለዎም ኮይኑ ኣይሰዓሩን እዮም። ኣብ ታሪኽ እውን ረኣይዎ፣ ሒደት ወተሃደራት እውን ይኹኑ ዓላማ እንተለዎም፣ ሓደ ሓሳብ ተለዎም ብቐሊሉ ኣይሰዓሩን እዮም። ኩሉ ሻዕ ምስ ሰዓሩ እዮም። ኢንፋክት እና ወተሃደራት እምበኣር ኣነ ንስኻትኩም እና ሓድሕድና እውን ምስ ጎንና ዘለዉ ኣሕዋት፣ ምስ ኣሓት፣ ምስ መገላግልትና ኣብ ሓደ ሰልፊ ክንወፅእ ክንክእል ኣለና። ምስ ሓውና በይንና ወላ ሓንቲ ክንገብር ኣይንኽእል ኢና። ወተሃደር በይኑ ወላ ሓደ ክገብር ኣይክእልን እዩ። ወተሃደር ምስታ ጋንታ እዩ፣ ፓርት ናይታ ቲም እዩ። ምስኦም ክዓይ ኣለዎ፣ ምስኦም ክነብር ኣለዎ። እምበኣር ኣሕዋተይ፣ ሎሚ እውን ኣነ ንስኻትኩምን ስርዓት ክንፈልጥ ኣለና ማለት እዩ። ምሳና ዘለዉ ኣሕዋትን ኣሓትን ምስኦም ክንሰርሕ ክንክእል ኣለና። ምስኦም ምግልጋል ክከኣል ኣለዎ። በይንና ንእግዚኣብሔር ሓንቲ ክንገብር ኣይንኽእል ኢና። ስለዚ ምስ ኣሕዋት፣ ምስ ኣሓት፣ ምስ ዓበይቲ፣ ምስ ንኣሽቱ፣ ምስ ኩሎም፣ ምስ ህፃውንቲ፣ ምስ ኩሉ ሰብ ክንሰርሕ፣ ምክንያት በይንና ሓንቲ ክንገብር ኣይንኽእል ኢና። እምበኣር ዓቀይታይ ክርስቶስ መፅሓፍ ቅዱስ ክዛረብ ከሎ ዘይበኣስ ኢልዎ፣ ዘይዋቃዕ እንታይ ማለት እዩ? ኣብ ንሓድሕድና ሃርሞኒ ክህልወና ኣለዎ። ኣብ ንሓድሕድና እቲ ሰልፊ ናይ ኣምላኽ ክወፅእ ከሎ ምርጫ ይትፈልጡ ኢኹም። ንክሰማማዕ እንድሕር መሪፀ ክሰማማዕ እኽእል እየ። ከይሰማማዕ እንድሕር መሪፀ ከይሰማማዕ እኽእል እየ። ኣብ ኩሉ ነገር ዝገርመኩም ምርጫ ኣብ ውሽጥና ውሳኔ ኣለና። እንድሕር ክኹሪ ደልየ ክኹሪ እኽእል እየ። ሕጂ ክኹሪ እኽእል እየ። ምስ ኩሉ ሰብ ክኹሪ እኽእል እየ። ኢንፋክት ንነፍሲ ወከፍ ሰብ ምኽንያት ከምፅኣሉ እኽእል እየ። ባባ ከምዚ ገይርኒ፣ ኣዲስ ኣበባ ከሎ ሰለስተ ግዜ ጥራይ ደው ኢሉ፣ ሓሙሽተ ገበረንን። እንታይ ማለት እየ? ንክትኩሪ እንድሕር ደሊኻ ክትኩሪ ትኽእል ኢኻ። ግን እንታይ ኢኻ ትገብር? ከይትኩሪ ተደሊኻ ኣይትኩርን። መን ኮርየና ኣሎ ተልኩም ሎሚ? ባዕልና። ኣይኩርን እየ ተልካ ኣይትኩርን ኢኻ ኣሕዋተይ። ንሓወይ ክሽከም እየ፣ መሳርሕተይ እዩ። በይነይ ሓንቲ ዝገብራ የብለይን። ሓፍተይ እያ ንሳ፣ ምሳይ እያ ዝዓይ፣ ንበይነይ ተልካ ክትከይድ ትኽእል ኢኻ። እምበኣር ኣሕዋተይ፣ ደቂ ዛብሎን ቀዳማይ ዓብዩ ልቦም ኣይተመቕለን፣ ልቦም ምቕልቅል ዝበለ ይኮና፣ ሲንግል ማይንድ ኣለዎም። ኣሕዋተይ፣ ሓደ ካብቲ ባህሪ ናይ ኣምላኽ ሰብ ሲንግል ማይንድ ኣለዎ። እንድሕር ሓንቲ ቃል ይሂብካ ኮይና ማለት እዩ። ምስ ተዛረበካ ትኸውን፣ ትውዳእ። ባህሪ ናይ ኣምላኽ ሰብ ዝገርመኩም፣ ሽዑ እንታይ ይኸውን መስለኩም? ተኣምኖ፣ ምክንያቱ ቃሉ ተውፂዋ ይገብራ። ነዚ ገዛና ዘካርየና ሰብኣይ ከምኡ እዩ ዝብሎ፣ ሓንሳብ ሓንሳብ ሓንቲ ነገር ክገብራ የብሎ እሞ፣ ድሓር ተይለዮ፣ ወላ ለይቲ መፅየ ገለ ይህበኖ። ድሓር እንታይ ይብለኒ? "እንታይ ሸጊርካ ነይሩ?" ኢለያ እንድዮም እብሎ። ነቲ ክፈልጦ ኣለዎ፣ ወንጌል ከምኡ እዩ። I said it። ተይለያ ክገብራ ኣለኒ። መፅሓፍ ቅዱስና ከምኡ እዩ ዝብል። ወንጌልና ሲንግል ማይንድ ማለት ልዕሊ ኩሉ ሓደ ሓሳብ ዘለዎ፣ ናይ ምትላል ነገር ኣብ ውሽጡ ወላ ሓንቲ ዘይብሉ፣ ሓንቲ ሲንግል ማይንድ። ሕጂ ጥቕኡ ዘሎ ሰብ ይኣምኖ፣ ሲንግል ማይንድ ስለ ዘለዎ ምስኡ ክፅጋዕ ስክፍታ ይብልካ። ትፅግዖ እሞ ትፈልጣ ኢኻ እታ ሓሳቡ። እንድሕር ሲንግል ማይንድ ዘይኮይና ግን ክትቀርቦ ከለኻ ገለ ከዓ ትውልቲ ኮይና ብውሽጢ ዘይፈልጣ እኳ ትስከፍ። ኩሉ መዓልቲ ገለ እኳ ህሉ እዩ ልቡ ከዓ ትብል። ምክንያቱ ሕጂ እምበኣር ኣሕዋተይ ክርስትና ግን ሲንግል ማይንድ ክህልወና፣ ሓንቲ ሓሳብ ክንሓስብ። ጎይታ ክዛረብ ከሎ ባዕሉ እንታይ ኢሉ? ኣብ መንጎኹም ሲ እወ እወ ኣይኮነን ከ ኣይኮነን። እንታይ ማለት ይመስለኩም? እዚ ሓደ ሓሳብ እዩ ዘለና። ትሪኦም ዶ? የብልና። እወ እንድሕር ኢልና እወ፣ ኣይኮነን እንተኢልና ከዓ ኣይኮነን። ኣይኮነን እወን ሓደ ኣይኮነን ብሓንሳብ። ወይ እወ ንብል ወይ ኣይኮነን ንብል ማለት እዩ ኣሕዋተይ። እምበኣር ህዝቢ ኣምላኽ፣ ኣምላኽና ኣምላኽ በረኸት እዩ። ብፍላይ ግን ምስዚ ሕጂ ዝህልወና ናይ ምውፃእ ክሓስቦ ከለኹ ጎይታ ተዝሕተሲ ኣነ ምክንያት ኣለኒ ክነግረኩም። ከምቲ ዝበልኩኹም ሪዝን ኣለኒ። ጎይታ ተዝሓቶ ግን ከምቲ ዝበልኩ ካብቲ ቃል ኣምላኽ እንታይ ምበለኒ? ነፍሲ ወከፍና ኣብ ቅድሚ ጎይታ እንብሎ ጎይታ ክመጽእ ከሎ እንታይ ኢልዎ? ደቂ ዘብዴዎስ ነቦኦምን ነቲ ዝዕርዮ ነበረ ነታ ጃልባን ሓዲጎማ መጽኡ እዩ ዝብል። እታ ቃልሲ ኣብታ ዘለዋ ምስ ጸውዖም፣ ጎይታ ምስ ጸውዓካ ወተሃደር ከምቲ ባህሪ ንፈልጦ ምስ ጸውዓካ ሽዑ እንታይ ኢኻ ትገብር? ልክዕ በሪርካ ኢኻ ትኸይድ። ክርስትና ከምኡ እዩ። ክርስትና ብኸምኡ ክንርድኦ ግባኣና። ጎይታ እንድሕር ጸዊዕካ ጎይታ እኮ ንጉስ እዩ ኣሕዋተይ። እንርስዖ ነገር መስለኒ ንዝንግዖ ኣቦና ስለ ዝኾነ በዓል ስልጣን እኳ እንድሕር ጸዊዕካ፣ ሓለቓኻ እኳ ኣብ ስራሕ እንድሕር ጸዊዕካ ተዳሊኻ ኢኻ ትጸንሕ። እቲ ንጉስ ብፍላይ ገርመኩም ንጉስ እንድሕር ጸዊዑ እንድሕር ኣቢኻ ኢንፋክት ዝክርዎ እንድሕር ኮንኩም ዋሽቲ ትበሃል ኣብ ናይ ኣስቴር ዘመን ዝነበረ ሰበይቲ ሰብኣያ እንታይ ኢልዋ? እስከ በሊ ውፂ ምስ በላ ኣይወፅእን ኢላ። ድሓር እንታይ ኢልዋ ጎይታ መስለኩም? በቃ እቲ ንጉስ እንታይ ኢልዋ? እምበኣር ኢሎሞ እቶም ህዝቢ እዛ ሰበይቲ እዚኣ ኣብያ ኣላ ኢሎሞ። ሕጂ ህዝቢ ኩሉ ክሰምዕ እዩ። ንንጉስ ንግስቲ ራእይዋ። ንግስቲ ኣሳስውን ንጉስ እዩ። ንግስቲ ምስ ጸውዓ ኣብያ። ስለዚ ድማ ኩለን ኣንስቲ ኣብ ሙሉእ ግዝኣትካ ዘለዋ ከዓ ከምኡ ክገብራ እየን። ስለዚ እንድሕር ደኣ ነዚኣ ስዒርካያ ኩለን ኣንስቲ እውን ዝገርመኩም ንጉስና ግና ፍሉይ ንጉስ እዩ። ከምቲ ዝበልኩኹም ዓንተወይ ንማንም ሰብ ኣቀባጢሩ ኣይትሞቱን ኢኹም፣ ኣድላይ እንተኾይኑ ካብ ሰማይ ሓዊ እናለኣኽኩ ነቶም ጸላእትኹም እናጥፋእኹ ኢሉ ኣይኮነን ወንጌል ሰቢኹ። ጎይታ ዝሰበኾ እንታይ ይመስለኩም? ነፍሱ ይቕበጽ፣ መስቀሉ የልዕል እሞ ይስዓበኒ። እቲ ንህይወቱ ስለይ ዘጥፍኣ ኢሉ ክረኽባ ኢሉ። እቲ ንህይወቱ ስለ ዘጥፍኣ ክረኽባ እዩ። ስለዚ ድማ መስቀሉ ኣልዒሉ ይስዓበኒ ማለት ኩሉ መዓልቲ መስቀል ኣለዎ። ክርስትና ዝገርመኩም በረኸት ኣለዎ። ኣምላኽና ኣምላኽ በረኸት እዩ። ኣምላኽ ምስ ሃብካዮ ብ100 ዕፅፊ ዝባረኽ ኣምላኽ እዩ። ስለዚ እምበኣር ከዘክረኩም ዝፈቱ ህዝቢ ኣምላኽ፣ ኣምላኽና ናይ ወላ ሓደ በዓል ዕዳ ኣይኮነን። እግዚኣብሔር ማንም ሰብ ኣለቂሕዎ ዝፈልጥ ሰብ የለን። ኣምላኽ ግን ኣምላኽ ኩሉ ሃብትን ክብረትን እዩ። እምበኣር ኣሕዋተይ ኣምላኽና እንድሕር ኮይኑ ናይ ሓቂ ኣምላኽና ይኹን። ደቂ እስራኤል ሓደ መዓልቲ ከምዚ ኢልዎም፣ ኣቶም ህዝቢ ኢልዎም፣ ኣነ ኣምላኽ ተኾይኑ ደኣ ኣበይ ኣሎ ምምላኸይ ኢልዎም። ኣነ ኣቦ ተኾይነ ደኣ ኣበይ ኣሎ ምፍቃረይ ኢልዎም። ኣነ ጎይታ ተኾይነ ደኣ ኣበይ ኣሎ ምእዘዘይ? ኣነ ንጉስ ተኾይነ ደኣ ኣበይ ኣሎ ምፍርሀይ ኢልዎም። ሎሚ ክሓተኩም፣ ጎይታ ንጉስና ድዩ? ኣበይ ኣሎ ምፍርሃና እዩ ትብሉ? ንሱ ጎይታና ድዩ? ኣበይ ኣሎ ምግዛእና? ጎይታኻ እኮ ንዓ ክብለካ ከሎ እንታይ ኢኻ ትገብር? ትመጽእ። ኪድ ክብለካ ከለኻ ትኸይድ። እምበኣር ህዝቢ ኣምላኽ ክውድእ ከለኹ ዝብለኩም፣ ክሓስቦ ከለኹ ምስ ርእሰይ ብዛዕባ ገዛ ርእስና እውን ከስተንትኖ ከለኹ ኩላህና ብብዙሕ ነገር ዝሓልፍ ዘለና ኢና፣ ግን እግዚኣብሔር ግን ልዕሊ ኩሉ ይበልጽ።